ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ነዚ ዕለት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ዜና ዘቕርበልኩም ተስፋልደት መብራህቱ እየ። ፈለማ ኣርእስታቱ ክቐድም። ሚኒስተር ዑስማን ሳልሕ ምስ ሚኒስተር ጉዳያት ወጻኢ ኩዌት ኣብ ምድንፋዕ ክልታዊ ዝምድና ዘትዩ። ቀዳማይ ገጽ ምስራሕ ናይ ቅጥራን ጽርግያ ዓዲ ጓዕዳድ ኣቑርደት ተበጊሱ። ቤት ጽሕፈት ጠቕላሊ ኦዲተር ኣብ ኣጸሓሕፋ ኣድማዒ ጸብጻብ ኦዲት ስልጠና ወዲቡ። ቻይና ካብ ጸሓፊ ጉዳያት ወጻኢ ኣሜሪካ ንዝቐረበላ ወቐሳ ብትሪ ነጺጋቶ። ቁጠባ ብሪጣንያ ኣብ ውሽጢ 10 ዓመታት ዝተሓተ ዕቤት ከም ዘመዝገበ ተገሊጹ። ፕሬዚደንት ቻይና ኣብ ግሪክ ናይ ስራሕ ምብጻሕ ይፍጽም ኣሎ። ኣብ ሃገረ ኩዌት ወግዓዊ ምብጻሕ ዝፍጽም ዘሎ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ምኽትል ቀዳማይ ሚኒስተርን ሚኒስተር ጉዳያት ወጻእን እታ ሃገር ሸኽ ሳባሕ ኣልኻልድ ተራኺቡ ዘትዮም። ኣብቲ ትማሊ 10 ሕዳር ኣብ ኩዌት ዝተገብረ ርክብ ሚኒስተር ዑስማንን ሸኽ ሳባሕን ኣብ ምድንፋዕ ክልታዊ ዝምድና፣ ዞባውን ዓለማውን ምዕባለታት ከምኡውን ሓባራዊ ኣገዳስነት ኣብ ዘለዎም ካልኦት ጉዳያት ተመያይጦም። ኣብቲ ርክብ ብወገን ኤርትራ ፈጻሚ ጉዳያት ኤምባሲ ኤርትራ ኣብ ሃገረ ኩዌት ኣቶ ሕመድ የሕያ ሓሊ፣ ብወገን ሃገረ ኩዌት ድማ ምኽትል ሚኒስተር ጉዳያት ወጻኢ ኻልድ ኣልጃራላ፣ ተሓጋጋዚ ሚኒስተር ጉዳያት ወጻኢ ሼኽ ዶክተር ኣሕመድ ናስር ኣልመሐመድ ኣልሰባሕን ካልኦትን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ9 ሕዳር ንኤርትራውያን ነበርቲ ሃገረ ኩዌት ኣብ ህሉው ኩነታት ሃገር፣ ድሕሪ ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ዞባ ቀርኒ ኣፍሪቃ ዝነፍስ ዘሎ ንፋስ ሰላምን ተስፋን፣ ከምኡውን መንግስቲ ኤርትራ ኣበጋጊስዎ ዘሎ ንዜጋታት ቀዳምነት ዝህብ ዕድላት ወፍሪ ዘተኮረ ሰሚናር ኣካይዶም። ሚኒስተር ዑስማን ኣብ መግለጺኡ፣ ህዝብን መንግስትን ኤርትራ ንኹሉ ተጻብኦታትን ሽርሕታትን መኪቶምን ኣፍሺሎምን ናብ ሓድሽ መዋእል ኣትዮም ከም ዘለዉ፣ ብዝተፈላለዩ ምትእትታዋት ተሓሚሱ ኣብ ዝነበረ ዞባ ቀርኒ ኣፍሪቃ ዝረአ ዘሎ እወታዊ ምዕባለታት ድማ ተስፋ ዝህብ ምዃኑ ብምግላጽ፣ ኣብዚ መንግስቲ ኤርትራ ዓበይቲ ልምዓታዊ መደባት ኣበጊሱሉ ዘሎ እዋን፣ ዜጋታት ተራሒኑ ዘሎ ዕድላት ወፍሪ ብውልቂ ይኹን ብጉጅለ ብግቡእ ክጥቀሙሉ ኣዘኻኺሩ። ቀዳማይ ገጽ ምስራሕ ናይ ቅጥራን ጽርግያ ዓዲ ጓዕዳድ ሓበላ ጨዔታት ኣቑርደት ሎሚ ኣብ ዝተኻየደ ስነ ስርዓት ብወግዒ ተበጊሱ። ጋዜጠኛ ዳናይት ገብረ ህይወት ዘዳለወቶ ጸብጻብ ኣሎ፣ ይስዕብ። ቀዳማይ ገጽ ናይቲ ካብ ዓዲ ጓዕዳድ ክሳብ ኣቑርደት ዝዝርጋሕ ብቐጥታ ንዞባታት ማእከልን ጋሽ ባርካን ዘራኽብ ብጠቕላላ 134 ኪሎ ሜተር ዝንውሓቱ በዓል ክልተ መስመር ናይ ቅጥረን ጽርግያ ሎሚ 11 ሕዳር ኣብ ሓበላ ብዝተኻየደ ስነ ስርዓት ብወግዒ ተበጊሱ። እዚ ብቻይናዊ ኩባንያ ስፌኮ ኣብ ውሽጢ 2 ዓመታት ክዛዘም ትጽቢት ዝግበረሉ ቀዳማይ ገጽ ካብ ሓበላ ክሳብ ጭዔታት ዝዝርጋሕ ኮይኑ ንውሓቱ 30 ኪሎ ሜተር እዩ። ኣብቲ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት ዝተረኽበሉ ስነ ስርዓት ቃል ዘስምዐ ሚኒስተር ህንጻ ኣቶ ኣብርሃ ኣስፍሃ፣ ኣቐዲሙ ካብ ኣስመራ ንከተማ ከረን ቆሪጹ ንዞባ ጋሽ ባርካ ዝኣቱ ጽርግያ ጽበትን እርጋንን ስለ ዝነበሮ ንተሽከርከርቲ ኣጸጋሚ ምንባሩ ብምሕባር፣ እዚ ሕጂ ዝብገስ ዘሎ ደረጅኡ ዝሓለወ ናይ ቅጥራን ጽርግያ ንዝጸንሐ ጸገማት ኣብ ምፍታሕ ጥራሕ ዘይኮነ፣ ነቲ ክሳብ ኣቑርደት ዝነበረ ርሕቀት ብ20 ኪሎ ሜተር ዘጉድሎ ቁጠባዊ ኣገዳስነት ዘለዎ ስትራቴጂካዊ መስመር ምዃኑ ገሊጹ። ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ያንግ ዚጋንግ ድማ፣ እቲ ፕሮጀክት መርኣያ ዝምድና ኤርትራን ቻይናን ከም ዝኾነ ብምጥቃስ፣ ነዚ ዕማም እዚ ንምስላጥ ኮንትራት ወሲዱ ዘሎ ኩባንያ ስፌኮ ሰፊሕ ተመክሮን ብቕዓትን ዝውንን ስለ ዝኾነ፣ ነቶም ምስኡ ሓቢሮም ዝሰርሑ ኤርትራውያን ክኢላታት ከካፍልን ክቐስምን ትጽቢት ከም ዝግበር ኣረዲኡ። ካብ ሚኒስትሪ ህንጻ ኢንጂነር ሳምሶም ተስፋይ ንኤሪና ኣብ ዝሃቦ ሓበሬታ፣ እዚ ካብ 2060 ሜትሮ ልዕሊ ጽፍሒ ባሕሪ ተበጊሱ ናብ 910 ሜትሮ ዝወርድ ናይ 134 ኪሎ ሜትር ናይ ቅጥራን ጽርግያ 10 ቢንቶታት ዝሓቅፍ ከም ዝኾነ ኣረዲኡ። እዚ ጽርግያ ካብ ዓዲ ጓዕዳድ ንኣቑርደት ዝዝርጋሕ ኮይኑ፣ ከባቢ 134 ኪሎ ሜትር ኣቢሉ ይኸውን። ነዛ ሕጂ ጀሚርናዮ ዘለና ግን እታ ዝተረረት ክፋል ኮይና ኣብ ማእከላይ ሴክሽን ናይቲ ፕሮጀክት ኮይና፣ ካብ ሓበላ ክሳብ ጨዓታት ትወርድ ከባቢ 31 ኪሎ ሜትር ኣቢላ ትኸውን። ኣገዳስነት ናይዚ ጽርግያ ክንሪኦ ከለና፣ ኣቐዲሙ ዝኽየድ ነበረ ጽርግያ ብከረን ኣስመራ ከረን ኣቢሉ ኮይኑ፣ ኣዝዩ ጸቢብ፣ ንክዝውረሉ ዘይምችእ፣ ንሓደጋ ኣዝዩ ዝዕድም ዝነበረ ጽርግያ ኮይኑ፣ እዚ ግን ነቲ ጽርግያና ናብ ሃየር ስታንዳርድ ዝወስድ፣ ብኪሎ ሜትር እውን ኣዝዩ ነቲ ዝነበረ ርሕቀት ዘሕጽር ኮይኑ፣ ኣብ ውሽጢ 2 ዓመት ክውዳእ እዩ ዘሎ እቲ መደብ። ኣካያዲ ስራሕ ኩባንያ ስፌኮ ሚስተር ቸን ዩ ብወገኑ፣ ምብጋስ ቀዳማይ ገጽ ናይቲ ስራሕ ነቲ ኣጻድፍን ኣሸጋርን ቅርጺ መሬት ዘቃልል ምዃኑ ብምጥቃስ፣ ህንጸት 140 ሜትሮ ዝንውሓቱ ድንድል እውን ከም ዘጠቓልል ሓቢሩ። እዚ ካብ ሓበላ ክሳብ ጭዔታት ዝዝርጋሕ 30 ኪሎ ሜተር ጽርግያ ካብ መንግስቲ ቻይና ብዝተረኽበ ሕድገታዊ ልቓሕ እዩ ዝስራሕ ዘሎ። ነመስግነኪ ዳናይት ገብረሂወት። ናብ ካልእ ዜና ምስ ንሰግር፣ ቤት ጽሕፈት ጠቕላሊ ኦዲተር ምስ ኣህጉራዊ ኣብያተ ጽሕፈት ጠቕላሊ ኦዲተርን ዞባዊ ኣፍሪቃዊ ማሕበር ኣብያተ ጽሕፈት ጠቕላሊ ኦዲተር ተዛረብቲ ቋንቋ እንግሊዝን ብምትሕብባር ኣብ ኣጸሓሕፋ ንጹርነት ዘለዎ ኣድማዒ ጸብጻብ ኦዲት ዘተኮረ ናይ ሓደ ሰሙን ስልጠና ኣብ ሆቴል ኣስመራ ፓላስ ኣካይዱ። እቲ ን38 ኣባላት ቤት ጽሕፈት ጠቕላሊ ኦዲተር ዝወሃብ ዘሎ ስልጠና፣ ጸብጻብ ኦዲት ሓጺርን ንምርድኡ ቀሊልን ብዝኾነ ኣገባብ ንምቕራቡ ዝዓለመ ምዃኑ ብ11 ሕዳር ኣብ ዝተኻየደ መኽፈቲ ስነ ስርዓት ተሓቢሩ። ጠቕላሊ ኦዲተር ኣቶ ገረዝግሄር ገብረመድህን ንኣገዳስነት ናይቲ ስልጠና ብዝምልከት ኣብ ዝሃቦ ቃል፣ ኣብ ምትሕልላፍ ሓበሬታን ጸብጻባት ኦዲትን ንጹርነት ክህሉ ዝሕግዝ ምዃኑ ብምግላጽ፣ ኣብ ኣሰራርሕኦም ዝነበረ ጸገማት ኣብ ምቅላል ኣስተዋጽኦ ከም ዝህልዎ ኣብሪሁ። እቲ ክሳብ ዓርቢ 15 ሕዳር ዝቕጽል ስልጠና፣ ሓፈሻዊ መእተዊ ንኣድማዒ ኣጸሓሕፋ ጸብጻብ፣ ምትሕልላፍ ሓበሬታን ምብህሃልን ንጽፉፍ ውጽኢት፣ ተራ ኣጸሓሕፋ ኣብ መስርሕ ኦዲት፣ ምምሕያሽ ተነባብነት ሜላታት ኣጸሓሕፋ፣ ኣሰራርዓ ሓበሬታ ከከም ቀዳምነታቱ፣ ናይ ኦዲት ውጥን ምጽሓፍ፣ ጽማቕ ጸብጻባት ዝብልን ካልእን መዳያት የጠቓልል። ኣብ ንኡስ ዞባ ዓዲ ኾላ ዝኣኸለ ዘራእቲ ብእዋኑ ኣብ ቆፎኡ ንምእታው ዝዓለመ ወፈራታት ይሰላሰል ኣሎ። እቲ ወፈራ ብምትሕብባር ነበርቲ፣ ሓይልታት ምክልኻልን ተምሃሮን ይሰላሰል ከም ዘሎ ወኪል ኤሪና ሓቢራ። ኣመሓዳሪ ንኡስ ዞባ ዓዲ ኾላ ኣቶ ዓንደመስቀል ኣድሓኖም ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣስታት 20,824 ሄክታር ጣፍ፣ መሸላ፣ ዓተርን ካልእን ከም ዝተዘርአ ብምግላጽ፣ ካብ 24 ጥቅምቲ ብዝካየድ ዘሎ ወፈራታት ይእከብ ከም ዘሎ ኣብሪሁ። ተሳተፍቲ ብወገኖም፣ ነቲ ብዝነበረ ህጡር ክራማት ኣብ ጽቡቕ ደረጃ ዝርከብ ኣእካልን ካልእ ዘራእትን ንምእካብ ብወኒ ይሰርሑ ከም ዘለዉ ብምሕባር፣ ኣቐዲሙ ብዝተኻየደ ምድላዋት እቲ ውጽኢት ኣድማዒ ከም ዘሎ ኣፍሊጦም። ኣብ ንኡስ ዞባ ኣፍዓበት ኣብዚ ወርሒ እዚ ንዝካየድ ክታበት ኣንቅጺ ክግበር ዝጸንሐ ምድላዋት ከም ዝተጻፈፈ ተገሊጹ። ኣመሓደርቲ ከባቢ፣ ወከልቲ ትካላት መንግስቲ፣ ከምኡውን ሞያውያን ጥዕና ኣብ ዝተሳተፍዎ ርክብ፣ ቤት ጽሕፈት ሚኒስትሪ ጥዕና ናይቲ ንኡስ ዞባ ዕለትን ቦታን ክታበት ኣብ ነፍሲ ወከፍ ዓዲ ኣቕሪቡን ብሰፊሑ ተዘትዩሉን። ሓላፊ ምምሕዳርን ፋይናንስን ናይቲ ቤት ጽሕፈት ኣቶ ኣልኣሚን መሓመድ ዓሊ ኣብ ዘስምዖ ቃል፣ ብሃገር ደረጃ ሸፈነ ናይቲ ክታበት እንተወሓደ 95 ሚእታዊት ክበጽሕ ተወሲኑ ከም ዘሎ፣ ኣብቲ ንኡስ ዞባ ድማ እቲ ውጥን 97 ሚእታዊት ንምብጻሕ ምዃኑ ብምጥቃስ፣ ተራ ኣመሓደርቲ ከባቢ ክዓዝዝ ጸዊዑ። ክታበት ኣንቅጺ ብደረጃ ሃገር ካብ 15 ክሳብ 30 ሕዳር፣ ከምኡውን ካብ 15 ክሳብ 30 ታሕሳስ ክወሃብ እዩ። ጎኒ ጎኒ እቲ ናይ ካብ 1 ክሳብ 30 ዓመት ንዝዕድሚኦም ዝወሃብ ክታበት ኣንቅጺ፣ ክሳብ 5 ዓመት ንዝዕድሚኦም ቆልዑ ቫይታሚን ኤ ክዕደል ምዃኑ ተፈሊጡ ኣሎ። ነበርቲ ሓጋዝ ኣብ ተራኮም ኣብ ምምዕባል ማሕበራዊ ኣገልግሎታትን ምውጋድ ሃሳይ ልምድታትን ዘተየ ርክብ ብ5 ሕዳር ኣካይዶም። ኣብቲ ብወከልቲ ባይቶ ንኡስ ዞባ ዝተወደበ ኣኼባ፣ ምሕያል ብቕዓት ትምህርቲ፣ ምዕባይ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ፣ ምኹስኳስ መንእሰያት ብሃገራውን ሕብረተሰባውን ክብርታት፣ ምቁጽጻር ገበናትን በደላትን፣ ከምኡውን ካልኦት ዛዕባታት ብሰፊሑ ተዘትዮም። ህዝቢ ንዝተዋደደሉ ማሕበራዊ ኣገልግሎታት ብግቡእ ክጥቀመሉ፣ ወለዲ ኣብ ምሕያል ትምህርቲ ዕቱብ ጻዕሪ ከካይዱ፣ ሳዕቤናት ባህላዊ ፍወሳን መርዓ ትሕቲ ዕድመን ንምግታእ ድማ ተርኡ ከዕዝዝ ኣባላት ባይቶ ጸዊዖም። ኣዛዚ መደበር ፖሊስ ንኡስ ዞባ ሓጋዝ ተለንተ ተኸስተ ገብረሂወት ብወገኑ፣ ኣብቲ ንኡስ ዞባ ዘሰክፍ ተርእዮ ገበናትን በደላትን እኳ እንተዘየለ፣ ቀለልቲ ዝመስሉ ግን ከኣ ናብ ገበን ክደፋፍኡ ዝኽእሉ ጉዳያት ስለ ዘይሰኣኑ፣ ህዝቢ ክነቕሓሎም ኣተሓሳሲቡ። ተሳተፍቲ መወዳእታ፣ ሽግር ዝስተ ማይ ከተማ ሓጋዝ ነባሪ ፍታሕ ክናደየሉ፣ ንመስርሒ መንበሪ ዝኸውን መሬት ክዕደል፣ ጎዳእቲ ባህላዊ ፍወሳታት ክውገዱ ዝብሉን ካልኦትን ርእይቶታት ኣቕሪቦም። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ክትቕጽሉ ብኽብሪ ይዕድም። ቻይና ጸጥታውን ንግዳውን ስግኣት ሃገራት ምዕራብ ከም ዝኾነት ብጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ዝተዋህበ መግለጺ ናይ እዋን ዝሑል ኲናት ኣተሓሳስባ ክብል መንግስቲ ቻይና ተቓዊምዎ። ማይክ ፖምፔዮ ኣብ ሳልስቲ እዚ ኣብ ከተማ በርሊን ኣብ ዝሃቦ መግለጺ፣ ቻይናን ሩስያን ጸጥታዊ ስግኣት ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ምዃነን ብምጥቃስ፣ ኪዳን ሰሜን ኣትላንቲክ ኔቶ ነቲ ስግኣት ንምግታእ ክሰርሕ ምጽውዑ ይዝከር። ይኹን እምበር፣ ቻይና ስግኣት ኮይና ከም ዘይትፈልጥን ክትከውን መደብ ከም ዘይብላን ብምሕባር፣ ነቲ መግለጺ ብትሪ ነጺጋቶ ኣላ። እዚ ብወገን ክልቲኤን ሃገራት ዝወጸ መግለጺታት ኣብ መንጎአን ተፈጢሩ ንዘሎ ንግዳውን ጂኦፖለቲካውን ፍልልያትን ከየግፍሖ ስግኣት ኣሎ። ኣሜሪካ ንወተሃደራዊ፣ ንግዳውን ቴክኖሎጂያውን ምንቅስቓስ ቻይናን ሩስያን ብዕቱብ ክትከታተሎ ከም ዘላ እዮም ናይ ቀረባ ተዓዘብቲ ዝገልጹ። ቁጠባ ብሪጣንያ ኣብ ውሽጢ 10 ዓመታት እቲ ዝተሓተ ዕብየት ከም ዘመዝገበ ስታስቲካዊ ጸብጻባት ኣፍሊጦም። ብመሰረት እቶም ጸብጻባት፣ ጃምላ ሃገራዊ እቶት ብሪጣንያ ኣብ ውሽጢ ዝሓለፈ ኣዋርሕ ናይ 2019 ብገምጋም ብ1 ሚእታዊት ከም ዘንቆልቆለ፣ እዚ ድማ ድሕሪ 2010 ዝለዓለ ምዃኑ ተፈሊጡ። ብሪጣንያ ኣብዘን ዝሓለፋ 10 ዓመታት ዝተሓተ መጠን ንግዳዊ ምልውዋጥ ከም ዘካየደት እዮም እቶም ጸብጻባት ብተወሳኺ ዝጠቕሱ። ዝካየድ ዘሎን ገና ዘይተዓወተን መስርሕ ምውጻእ እታ ሃገር ካብ ኤውሮጳዊ ሕብረት ሓደ ካብቶም ዝዓበዩ ጠንቅታት ናይቲ ቁጠባዊ ተርእዮ ምዃኑ ተፈሊጡ። ብሪጣንያ ብስምምዕ ይኹን ብዘይስምምዕ ኣብ መወዳእታ ዝሓለፈ ወርሒ ጥቅምቲ ካብቲ ሕብረት ክትወጽእ መደብ ከም ዝነበረ ይግለጽ። እንተኾነ ግና እቲ መደብ ካብ ብሪጣንያውያን ድሕሪ ዘጋጠሞ ተቓውሞታት ገና ተግባራዊ ከም ዘይኮነ ይፍለጥ። እታ ሃገር ብዘይ ስምምዕ ካብ ኤውሮጳዊ ሕብረት እንተ ደኣ ወጺኣ፣ ናይ ቢልዮናት ዶላር ቁጠባዊ ክሳራታት ከጋጥማ ተኽእሎ ከም ዘሎ ክኢላታት ይእምቱ። ፕሬዚደንት ቻይና ሺ ጂንፒንግ ኣብ ግሪክ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ትማሊ 10 ሕዳር ከተማ ኣቴንስ ኣትዩ። ፕሬዚደንት ፒንግ ኣብዚ ናይ ግሪክ ጽንሐቱ ምስ ፕሬዚደንትን ካልኦት ላዕለዎት ሰበ ስልጣንን እታ ሃገር ተራኺቡ ኣብ ምድንፋዕ ክልተኣዊ ዝምድናታት ዘተኮረ ዘተ የካይድ ከም ዘሎ ተገሊጹ። ቻይናን ግሪክን ኣብዚ ርክብ እዚ ቁጠባውን ንግዳውን ስምምዓት ክኽትማ ከም ዝኽእላ እዩ ዝእመት ዘሎ። ብዘይካዚ ዑደት ፕሬዚደንት ፒንግ ኣብ መንጎ ቻይናን ኤውሮጳን ንዘሎ ዝምድናታት ኣብ ምድንፋዕ እወታዊ ተራ ከም ዝህልዎ ተንተንቲ ይጠቕሱ። ፕሬዚደንት ሺ ጂንፒንግ ኣብ ውሽጢ ዝሓለፈ 11 ዓመታት ናብ ግሪክ ዝበጽሐ ናይ ፈለማ መራሒ ቻይና እዩ። ዑደቱ ናብ ብራዚል ክቕጽል ምዃኑ ዝግለጽ ፕሬዚደንት ፒንግ ካብ 13 ክሳብ 14 ሕዳር ኣብ ከተማ ብራዚልያ ኣብ ዝቃናዕ ዋዕላ ኣባል ሃገራት ብሪክስ ክሳተፍ እዩ። ብሪክስ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝጥርንፍ ውድብ እዩ። ዝኸበርኩም ተኸታተልቲ፣ ነዚ ዕለት ዝተዳለወ ዜናዊ መሰናድኦ ናብዚ ተፈጺሙ ኣሎ። ስለምክትታልኩም ኣዚና ነመስግን። ሰላም።